ሓወይ፣ ሱሲ ሓፍተይ፣ ብሓቂ ብጣዕሚ እየ ዝፈትወኩም። ኳየር ክበሃል ከሎ ቅድም ወፂኦምሲ መዝሙር እዮም ዝዝምሩ፣ ሰብ ድማ ኮፍ ኢሉ ዝሰምዖ ዓይነት። ሕጂ ኣምልኾ እዩ ድምራሕ፣ እሰይም ሶሎ ይምርሓዮ፣ ኳየር ይምርሓዮ፣ ኣምልኾ። ብዛዕባ እዚ እንታይ ምበልክና? ኣነ ንሕና እንታይ ኢና ንገብር፣ እቲ መዘምራን ከም ዘለዎ ኮይኑ እቲ ዝመርሕ ሰብ ንቕድሚት ወፂኡ ነቲ ህዝቢ ምስቲ መዘምራን ወይ ድማ ምስቲ ኣምልኾ ዝመርሕ ዘሎ ቲም ከም ዘምልኽ ከም ዝኣቱ ይገብር። ይገብር ማለት እዩ። ተሓጋጊዝካ ከዓ ትዝምሮ ነቲ መዝሙር። እቲ ሓደ ግን ይመርሖ። ንኣብነት ኣነ እንድሕር መርሕ ኣለኹ፣ እቲ መዘምራን ብድሕረይ ኣሎ። ባክግራውንድ ሲንገርስ ኣለኹ። ኣለውኒ ማለት እዩ። ኦኬ። ብምሉእ እቲ መዘምራን። ድሓር ኣነ ይመርሖ ነቲ ጉባኤ። ከነጣቕዕ ድዩ ዘለና፣ እልል ዲና ክንብል ዘለና፣ ክንትስእ ድዩ ዘለና፣ ኣነ ይመርሖ ማለት እዩ። ካልእ ግዜ ካልእ ሰብ ክመርሕ ከሎ ኣነ ብድሕሪት ኣለኹ ምስቶም መዘምራን፣ እቲ ካልእ ሰብ ከዓ ይመርሕ ማለት እዩ። ንሕና ከምኡ ኢና ንገብር እምበር በይኖም ኣምልኾ መራሕቲ፣ በይኖም መዘምራን ብዙሕ ኣይትርዳእንን እያ ንዓይሳ። ንሳ እውን ኣይትርዳእን። እወ፣ ብዙሕ ኣይትርዳእንን። ፓስተር ከ እንታይ ይብሉ? ምክንያቱ እዚ ሕጂ መፅዩ መስለኒ። ቅድም ድነበርኩሞ እወ። ኳየር ድነበርና ብሓንሳብ ግዜ ኢና ንዝምር። ብሓንሳብ። ብሓንሳብ ኢና ንዝምር። እቲ ህዝቢ ኮፍ ኢሉ ስቕ ኢሉ ይሰምዕ ነይሩ። ሰምዕ፣ እወ። ናይ ኣምልኾ ግዜ ኣምልኾ እዩ ነይሩ። ሕጂ ክልቲኡ ሕወስ ኣሎ እሞ ከመይ ኢና ክንከይድ ትብል ሕቶ እየ። እቲ ኣቃውማ እንዲ ዘማሪ ኣሎ፣ ዘመርቲ ኣለዉ፣ መዘምራን ኣሎ። ሕጂ እቲ ኣቃውማ ከምኡ እዩ። ስለዚ እቲ ዘማሪ ናይ ወርሺፕ ምምራሕ ጸጋ ተዘይብሉ ኣብቲ ካልኣይ ቦታ እዩ ክኸውን ዘለዎ። ኦኬ። ዘማሪ ኮይኑ ወርሺፕ ክመርሕ ዘይክእል ኣሎ። ግድን ዘማራይ ወርሺፕ ክመርሕ ኣለዎ ኣይኮነን። ነቲ ወርሺፕ ምምራሕ፣ ነቲ ጉባኤ ምምራሕ ፍሉይ ዝኾነ ጸጋ የድልዮ እዩ። ዘማራይ ስለ ዝኾንካስ ወርሺፕ ክትመርሕ ኣይትኽእልን ኢኻ። ናይ ወርሺፕ ምምራሕ ግሬስ ክህልወካ ኣለዎ። ግን ደው ኢልካ ግን መዝሙር ክትዝምር ትኽእል ኢኻ። ሒዝካኒ ኣለኻ? ሒዘካ። ሕጂ ገለ ኸኣ ንፉዓት ናይ ካልእ መዝሙር ዝዝምሩ፣ ድምጾም ጥዑም ማለት መቸም መዘምራን ኢልና ኩላ እዚኣ ሰለስተ ዋላ ጎሮሮ ናይ የድልዩ። ጎሮሮ እያ። ኩላ ጎሮሮ ደይብሉ፣ ከቢድ እዩ። ኣይ፣ ካልእ ኣገልግሎት ተደይ እዩ። ካልእ ክናዲ ኢና ደጊምና ንላቦ ማለት እዩ። ስለዚ፣ ካብቶም መዘምራን ከኣ፣ ኩሉ ዓይነት መዛሙር ዝኽእል መዝሙር ናቱ የብሉን፣ ግን ናይ ካልኦት መዝሙር ክዝምር ምዃን ነቲ ጉባኤ ሒዝዎ ናብቲ ክብሪ ከእትዎ ዝኽእል ፍሉይ ጸጋ ክእለት ዘለዎ፣ ጊፍትድ ዝኾነ ከዓ ትርኢ ኢኻ ማለት እዩ። ወርሺፕ ሊደርስ እዚኦም እሶም ክሕዝዎ ከለውስ ጉባኤስ ይቕየር ይኾታ። ሕጂ ሓደ ዘማራይ፣ እንድሕር እቲ እሱ ሒዝዎ ጸኒሑ እሞ ካልእ ዘማራይ እንድሕር ሂብካዮ ከምቲ ሒዝዎ ዝነበረ እቲ ወርሺፕ ዝመርሕ ሰብ ክኸውን ኣይክእልን ማለት እዩ። ስለዚ ፈሊጥካ፣ ፈሊኻ ንምንታይ እዮም፣ ኣምልኾ ዝፈልጡ ሰባት ነቲ ናይ መዘምራን ነገር ክመርሕዎ ዘለዎም ነዚ መታን ክፈልጡ እዮም። ምክንያቱ ወርሺፕ ሊደር፣ ነቲ ሒዝዎ ዘሎ ቲም ናይ መዝሙርን እንደገና ነቶም ጉባኤን ከመይ ገይሩ ናብ ኣምልኾ ከም ዘእትዎም እዩ ዝሓስብ። ዘማራይ ግን ምናልባሽ እታ ናቱ መዝሙር ከመይ ገይሩ ከቕርባ ከም ዘለዎ ጥራሕ ዝሓስብ። ሕጂ እቲ ፍልልዩ ርኢኻ ኣላ። ያ። ሕጂ ቀደም ሓደ ክልተ ሰለስተ ኢሉ ወይ ድማ እቲ ኢንተርቫል ድርም ምስ በለ ኢኻ ብሓንሳብ ገለ፣ ገለ፣ ገለ እሱ ኣብ ናትኩም ዘመን እዩ። ኣብ ናህና ዘመን ከዓ ኪድ ሕጂ። እዚ መጽሓፍ ቅዱሳዊ ድዩ ግን፣ ሕቶ ነይርና እዩ ማለት። ሕጂ ክልወጥ ጽቡቕ እዩ። በዚ ዘለዎ ሕጂ ክኸይድ ጽቡቕ እዩ። እዚ ከም ኢሉ ከሎ ግን ናይቲ ዘማራይ ምስቲ መዘምራን ደይ ምሕባር ግን፣ ንምንታይ እዩ መዘምራን ዝበሃል፣ ተፈጢሩ? ሕጂ ኣብዚ ዘለናዮ ካናዳ ሕብረት ናይ ሕብረት ዘመርቲ ኣለና። ኣኼባ ማለት እዩ። ሕብረት ኣላትና። ሕጂ እንታይ ጌርና ኣብ ዘዘብኡ ክንከይድ ከለና ክንዝምር ከለና ነተን ኣብቲ ዞባታት ዘለዋ ቤተ ክርስቲያናት መዘምራንን ምሳና ክሓብር እዩ እቲ ቀንዲ ዕላማና ማለት እዩ። ስለምንታይ እቲ ሶሎ ዘማሪ ካብቲ መዘምራን ውሽጢ ይወፅእ ኣብኡ እዩ ተረኺቡ እምበር ስቕ ኢሉ ዝበቆለ ኣይኮነን። መበገሲኡ ሲ ንሕናስ ኣብ መዘምራን ዓቢና፣ ካብ መዘምራን ኢኻ እቲ ጸጋ ወፂኡ። ስለዚ መዘምራን ኣየቋረጽናን፣ ኣብ እንዳ ስላሴ እቲ ጸጋ መፂኡ ኣሎ። ብዙሓት ንሕና ኣብኡ ስለ ዝነበርና፣ ኣብቲ ኳየር ስለ ዝነበርና፣ ኣብቲ ኳየር ዘዝኣተው፣ ዘዝኣተው፣ ዘዝኣተው ኩሎም ክሳብ ሕጂ ሰዓት ዘመርቲ ኣለዋ እንዳ ስላሴ ማለት እዩ። ጸጋ ተማቒሎም። እቲ ምስኦም ኮንካሲ ከተርእዮም ዘለካ ተርእዮም፣ ክትምህሮም ዘለካ ትምህሮም። እስኻ ማለትካ ኮይኑ እዩ እምበር ከምዚ ሕጂ፣ ገለ ኣይኮነን ማለት እዩ። ኣነ ዕበዮ ገለ ክበሃል ስለ ዘይኮነ። ግን ካብ እንዳ ስላሴ ኩላና ሰርች ክንገብሮም ኢና። ብዙሓት ዘመርቲ እዮም ወፂኦም። ግን ከመይ ኢሎም ወፂኦም እዞም ዘመርቲ እዚኦም? ምናልባሽ ንሕና፣ ኣብኡ ስለ ዝነበርና፣ ኣብቲ ኳየር፣ ጸኒዕና ስለ ዘገልገልና፣ ሶሎ ኢልና ርእስና ስለ ዘይነጸልና ክኸውን ይኽእል እዩ። ስለምንታይ ኣብቲ ኳየር ዋላ እቶም መዝሙር ዘለዎም ሰባት ኣብቲ ኳየር እዮም ዝኾኑ። ስለዚ ካብቲ ኳየር ካልኦት ዝኣተዉ ድማ ከምኡ፣ ካልኦት ዝኣተዉ ድማ ከምኡ እንዳበለ፣ ብዙሕ ህይወት ትምህር፣ ጸጋ ተካፍል። እንደገና መዝሙር ድማ ከመይ ጌርካ ይስራሕ፣ ከመይ ጌርና ነምጽኦ፣ ክእረም ከሎ ይሰምዑና፣ ክንእረም ከለና ይሰምዑና። ሕጂ ብዙሕ ነገር ኢኻ ትኸስብ ማለት። ስለዚ ኣብ ሓደ ዘማርስ ኣብ ኳየር ውሽጢ ምህላውሲ ብዙሕ ንርእሲኡ ይኹን ዋላ ዝሃንጾ እውን ብዙሕ እዩ ዝኸውን፣ ይመስለኒ ማለት እዩ። ንውሉድካ ዝጸበቐ ኢኻ ትደልየሉ። ትሕቴና ንዝመጹ ዘለዉ ኣሕዋትና ዝጸበቐ ክኾነልና ልቢ ቦታት ተለናስ ገለ ክንምዕዶም ይደለና። ኣብ መወዳእታ እዚኣ ክንጥቕልል ደልየ። እንታይ ዝመዓድ ነገር ኣለኩም ኣብ ልብኹም ናይ ሓቂ? እንታይ ምበልኩ? ሕጂ እውን ናፍታ ምምኽኻር እያ ክትመልሰና እዛ ሓሳብ ማለት እዩ። ምኽንያቱ ንምንታይ ኢና ንመኻኸር ኢልና እንድሕር ደኣ ሓሲብና፣ ንኣብነት ንሕና ዝኸድናዮ መንገድታት ኣሎ። ስለዚ፣ እንድሕር ደኣ ሓደ ሰብ ምሳና ተማኺሩ ወይ ከዓ እቲ ንስኻ ዝኸድካየን መንገድታት ኣለዋ። ድሕሪ ሓደ ሰብ መፂኡ ምሳኻ ተማኺሩ፣ እቲ ንስኻ ዝኸድካዮ መገዲ ምኻድ ኣየድልዮን እዩ። ሓሊፉ ኸይድ፣ የስ። ሓሊፉ እዩ። ካብቲ ዝበጻሕካዮ እዩ ዝጅምር። ሕጂ እቲ ንሕና ዝተጋገናዮ ወይ ድማ እቲ ንሕና ዝደኸምናዮ መታን ከይደኽሙ ካብዚ ዝበጻሕናዮ እንተ ደኣ ክጅምሩ ኮይኖም፣ ካብዛ ዘለናያ እንተ ደኣ ክጅምሩ ኮይኖም ሲ፣ እዛ ሕጂ ዘላትና ኤክስፒሪየንስ ኢና ሼር ንገብሮም ንሕና። ሕጅስ፣ እንተ ንዘራረብ እየ ዝብል ኣነ ሕጂ እውን እንተዝሓቱ፣ ምኽንያቱ ክሰርሑ ከለዉ ንዓኣቶም ጽብቕቲ ኮይና ክትስምዖም ትኽእል እያ። ካብኣ ዝጸበቐት ክሰርሑ ግን ይኽእሉ እዮም። ሓቂ። እንተ ደኣ ናይ ብዙሓት ሓሳብ ኣምጺኦም ካብኣ ዝጸበቐት ነገር ከበርክቱ ይኽእሉ እዮም። ንዕኦም ጽቡቕ ከተቕርቦ ከለኻ ኸኣ እንታይ ድዩ ኣብ ከምዚ ናይ ሜድያ ነገር ሲ ንህዝቢ እዩ ዝውፍየካ። ሕጂ በቃ ኣብ ኣፍ ብዙሓት ኢኻ ትኣቱ ማለት እዩ። እና፣ ብዙሓት ደቑስለካ ኮመንትታት ትሰምዕ ኢኻ። ሕጂ እቲ ማህሰይቲ ምእታን ከይበዝሕ እሞ ኸኣ እዞም ክቡር ነገር ሒዞም ዝብገሱ ዘለዉ ኣሕዋትና ምእታን ኩልፍ ኢሎም ከይተርፉስ፣ ሕጂ እውን እንተ ደኣ እቲ ዕድል ኣሎ እየ ዝብል ኣነ። ገና ብሕጂ ብዙሕ ዕድል ስለ ዘለናስ ንዑ ንዘራረብ፣ ሓደ ኮይና ንማኸር፣ ንሕተት ካባና ንዝዓቢ ሰብ፣ ብጸጋ ካባና ንዝዓቢ፣ ዋላ ሓንቲ ሲዲ ካብኦም ቀዲሞም ንዝኸዱ ሰባት እንተ ደኣ ሓቲቶም ጽቡቕ እዩ እየ ዝብል ኣነ። ንሕና ንልዕሌና ዘለዉ፣ እቶም ትሕቴና ዘለዉ ንዓና፣ እቶም ትሕቲኦም ዘለዉ ንዕኦም እንተ ደኣ ሓቲቶሞም፣ ካብ ሎሚ ዝተሰርሐት ሲዲ ንዓመታ ትስራሕ ክትጽብቕ እያ። ሓቂ። ንዓመታ ካብ ትስራሕ ሲዲ ከዓ ድሕሪኡ ትወጽእ ዝበለጸት ክትከውን እያ። ሕጂ ግን እቲ ናይ ዓሚ እንዳበለጸ እዩ ዝመጽእ ዘሎ፣ እቲ ናይ ቅድሚ 5 ዓመት እንዳበለጸ እዩ ዝመጽእ ዘሎ። ስለዚስ ቴክኖሎጂ ኣብ ዝዓበየሉ ግዜ፣ ብዙሕ ኣክሰስ ኣብ ዝረኸብናሉ ግዜ እንተ ደኣ ጽቡቕ ክነቕርብ ዘይንኽእል ኮይና ኣብ ገለ ነገር ተጋጊና ኣለና። እሳ ኸኣ ከምዚ ንበይነይ ዝበሃል ነገር ኖ፣ ንሓደ ግራት ኢና ንዓይ፣ ንሓንቲ መንግስቲ ኢና ንዓይ። ስለዚ ንዑ ንመኻኸር እየ ዝብል ኣነ። ስለዚ ምስማዕ ድማ በቃ። ምስማዕ። እሺ፣ ዮኒ ሓወይ። እወ፣ ኣንፈቱ ከምዚ ዝበልካዮ ኣዝዩ ዘስግእ ዘመን እዩ። ምኽንያቱ፣ እዚ ናይ ቲም ወርክ ዝበሃል ሕጂ ኣብዚ ኣብ ዘመን ዝተሳኢኑ ዘሎ እዩ። ኩሉ ሰብ ነና ርእሱ ክጉያ እዩ ክጎይ ዝደሊ ሓደ ስታይሉ። ጴጥሮስ ሓበሻ ነይሩ ተዝኸውን ኢሉ፣ ንርእሱ ጥራሕ ዓሳ ወሲዱ ነቶም ካልኦት ሻሕ በሉ ምበሎም ኢሉ። መመለሶም ናብቲ ኪዱ ምበሎም። ግን ስለ ዘይነበረ ግን ንኻልኦት ጸዊዑ ንዑ ንተሓጋገዝ ኢሉ ንዝበለጸ፣ ቲም ወርክ። ሕጂ ረኣየና ብጉያ ቀዳሞት ኢና ናይ ውልቂ ስለ ዝኾነ፣ ብብሽክለታ ቀዳሞት ኢና ንወጽእ ናይ ውልቂ ስለ ዝኾነ፣ ብኩዕሶ ራእየና ኣበይ ዋላ ሓንቲ ከነድምዕ ኣይንኽእልን። ምኽንያቱ ናይ ቲም ወርክ ስለ ዝኾነ ኣብ ሓበሻ ጠቕላላ እየ ዝዛረብ ዘለኹ። ሕጂ እዚ ዓይነት ኣብ ቤተ ክርስቲያን ኣትዩ ኣሎ። ሕጂ ኣነ ኮይኑ ዝስምዓኒ ክልተ ነገር እየን። ቀዳማይ እቶም ሕጂ ዘለና በብሕብረት ኣብ ኖርዝ ኣሜሪካ ኣለዉ፣ ብሕብረት ኣለዉ ሰርሑ። እንደገና ኣብዚ ካናዳ እውን ኣለና፣ ኣብ ዩሮፕ እውን ሕብረት ተጀሚሩ ኣሎ ናይ ዘመርቲ። ክንዘራረበሉ ከም ኣርእስቲ ኮፍ ኣቢልና ናበይ ንኸይድ ኣለና፣ እንታይ ንገብር ኣለና፣ መዝሙርና መልእኽቱ ኣበይ ታርጌቱ እንታይ ይሃርም ኣሎ ሲ ኣጸቢቕና ነቶም ደው ክብሉ ዘለዉ ደው ከነብሎም፣ ነቶም ድማ ክቕጽሉ ዘለዉ ድማ ሞር ክቕጽሉ ድማ ክንሕግዞም ይግብኣና ዝብል እምነት ኣለኒ። ኣብ ከምኡ እንዳተዘራረብና ኢና። ስጋ ሕጂ እቲ ሕብረታት ንኽቐውም ኢና ንደፍእ ዘለና። ሕጂ ግን ሲሪየስ ናብ ዝኾነ ነገር ክንኣቱ ኢና። ምኽንያቱ ኣነ ሎሚ ተሰሚዑ ጽባሕ ግና ዘይስማዕ መዝሙር ክህልወኒ ይደልን። እቲ ካልኣይ ድማ ከምዚ ዝበልኩኻ እዩ። ሓደ ሓዊ ሎሚ ተሰሚዓ ወይ ድማ እዚኣ ሕልፋ፣ እዚኣ ስምዓያ፣ እዚኣ ነሕልፋ፣ እዚኣ ነሕልፋ ዝበሃል መዝሙር ክሰምር ስለ ዘይደሊ ኢሉና። ክመጽእ እየ ምሳኹም ገዛይኹም ኮፍ ክብል እየ፣ መዛሙር ምሳኹም ኮይነ ክሰርሕ ደሊ ኢልና። ከምዚኦም ዓይነት ሰባት ድማ ኣለዉ። ወይ ምስዚኦም ጥራሕ እንዳሰራሕና ነቲ ነገር ለውጢ ማለት ክግበር ከም ዘለዎ ክንሓስብ ኢና። ገለገለ ሰባት ኣለዉ ናይ ብሓቂ ዘኹርዑኻ፣ ሲዲ የውፅኡ እሞ ገለ ትሕጎስ ማለት ትድውለሎም ከዓ። እቲ ክድውለሎም ከለና እንታይ ኢና ንብሎም? ካብዚ ንላዕሊ ክሰርሕ ትኽእል ኢኻ። ዘቕሪብካዮ ዘለኻ ካብ መጠን ንላዕሊ ፅቡቕ፣ ካብዚ ንላዕሊ ከዓ ክሰርሕ ትኽእል ኢኻ። ንሕና እውን ንባዕልና ኩሉ ሻዕ ሕጉሳት ኣይኮንናን ከነውፅእ ከለና። ምኽንያቱ ካብኡ ንላዕሊ ክንሰርሕ ንኽእል ኢና። ዋይና ደይ ንሰርሕ እንዳበልና ሲ ኩሉ ሻዕ ኢና ሄዚቴት ንገብር ማለት እዩ። በዚ ከምዚ እዩ። ካልእ ከዓ ብኣንጻሩ ድማ ንሕና ሕጂ ዋላ እቲ መዛሙርና ኩሉ ናይ ኣምሓርኛ ኮይኑ፣ ምኽንያቱ ስቱድዮ የብልና ኣብ ደገ ዘለና ማለት እዩ። ሕጂ ክወቕዑልና እንተ ደኣ ኮይኖም ጎረቤት ዘለዋ ሃገር እዮም ዝወቕዑልና ዘለዉ። ስለዚ በቲ ናቶም ስታይል እዮም። እቲ ትግርኛ ጠፊኡ። ሕጂ ኩሉ ግዜ ትሓዝን ኢኻ። እቲ መዝሙር ኣሎ፣ እቲ ዜማ እውን ኣሎ፣ ግን እቲ ህርመት ግን ጠቕላላ ይልውጦ ኣሎ። ሕጂ ብኩሉ ኩሉስ ኮታ ዕዉት ዝኾነ ስራሕ ሲ ኣይሰራሕናን ኣለና ስጋ ሕጂ። ኩላህና ግን ዕዉት ዝኾነ ስራሕ መታን ክንሰርሕ ናብ ሶሲ ዝበለቶ ክንዘራረብ ኣለና። ኦፐን ዲስከሽን በዚ ነገር እዚ ብዝመልከተ እንደገና ድማ ንኻልኦት ድማ እንዳሓገዝካ እንዳውፃኻ ድማ ነቶም ክሰምዑኻ ዝኽእሉ ምሻሎ ክሰምዑኻ ዝኽእሉ ሰባት ኣሎ፣ ከይሰምዑኻ ዝኽእሉ ሰባት ኣሎ። ነቶም ክሰምዑ ዝኽእሉ ሰባት ግን ንሕና we are open። ኣብዛ ዝበጻሕናዮ ንሰባት ከነብጽሕ፣ ንሕና ድማ ንዓኹም እንዳተወከስና ከምኡ እንዳበልና ክንከይድ ሲ እዩ ዘለና ኮይኑ ይስምዓኒ። በዚስ ዓቢ ነገር ብዙሕ ነገር ክንሰርሕ ንኽእል ኢና። ምኽንያቱ እንታይ ኢሉ ይበሃል፣ ብሃይለ ስላሴ ዘመን ሲ ከሺ ካድሬዎች አንድ የአብዮት ዘፈን፣ ብናይ ደርግ ዘመን ማለት እዩ። ከሺ ካድሬዎች አንድ የአብዮት ዘፈን። እንታይ ኢልና ሓደ ሰብኣይ ኣብ ሓደ ቦታ ዮናታን ኢሉኒ፣ መዝሙርኩም ኣብ ክንደይ ክንደይ እዋን ተውፅዎ ኢሉኒ። ወል 4 ዓመት፣ 5 ዓመት እዩ ዝወፅእ ኢሉኒ። ሓንቲ መዝሙርኩም ክትወፅእ ከላሲ ኣብቲ ከተማታት ሲ ብዙሕ ለውጢ እዩ ዘምፅእ፣ ብዙሕ ሰማዒ እዩ ዝረክብ እሞ በቢ 6 ወርሒ ተዝኸውን ሲ እዛ ከተማ ኩላስ መንፈስ ምስ ገበርኩማ፣ ጴንጠ ምስ ገበርኩማ ኢልና። ምኽንያቱ ኣብዮት ወይ ድማ እዚ ናይ ፖለቲካ ኣሰራርሓ እንታይ እዮም ዝገብሩ? ኣብ 3 ወርሒ፣ 3 ወርሒ ደርፍታት ክወፅእ ከም ዘለዎ እዮም ዝገብሩ። ስለምንታይ? ኣእምሮ ናይቲ ሰብ ኣብቲ ናቶም ፖለቲካ መታን ክኣቱ። ሕጂ እስኻትኩም ከ ኢልና በብሽዱሽተ፣ ግደፎ ደሓን፣ በብ6 ወርሒ ተተውፅኡ ነይርኩም ኣዝዩ ኢምፓክት ብዙሕ ሰብ ናብ ጎይታ ምመፀ። ሕጂ እንታይ እየ ዝብል ኣነ ናብ ካልእ ቀይሮ። ዋላ እቶም ዘመርቲ ሲዲ ክወፅእ ከሎ ብሓንሳብ ኩሉና ኢና ነውፅእ ኣብ ሓደ ወርሒ። ሕጂ እቲ ሓደ ክገዝእ እቲ ሓደ ኖ ኖ። ሕጂ ሪኢኻ እቲ ልዝብ ምግባር ምዝርራብ ግን ናይ ክስቶ ብዕለት ክንዲ ዝትወፅእ፣ ናይ ክስቶ ከዓ ብወርሒ ክንዲ ዝትወፅእ፣ ናይ ክስቶ ከዓ ገለ ተባሂልናስ እዚስ ከነምፅኦ ኣለና። ኣብ ባይታስ ኮፍ ከነብሎ ተደይኮነ ዳኒ ተውፅእ ወርሒ ከይመለት ናትና ትወፅእ፣ ወርሒ ከይመለት ናይቲ ሓደ ወፅእ። ሰብ ኣይገዝእን፣ ዕድል እውን ኣይንቦን ኢና። ስለዚ በዚ ከምዚ ሲዲታት እውን ኣብቲ ታይም ኣይወፅእን እዩ ዘሎ። እዚ ኩሉታት ክዕረ ኣብ ሶሲ ከም ዝበለቶ ክንዘራረብ ልዝብ ክንመጽእ ይግባኣና ይባህለ። ዮኒ ሓወይ፣ ሶሲ፣ ብእውነት ዝቕዳሕ ነገር ኣብ ውሽጥኹም ስለ ዘሎ፣ ብዙሕ ዝፍልፍል፣ ንክርስቲያናት ጥራይ ዘይኮነስ፣ ንዓለማውያን ጽቡቕ ኢምፓክት ዘምጽእ፣ ጽቡቕ ጽልዋ ዘምጽእ መዝሙር ከም ዘለኩም ኩሉ ሰብ ድፈልጦ እዩ፣ ድርድኦ እዩ። ኣነ ብጣዕሚ እየ ድፈትዎ። ዝቕዳሕ ኣለኩም። ኣሜን። ኣበይ እያ እታ ትኸብድ ዘላ? ኣብዚ ደረጃ ዝበጻሕኩሞ ገሊኡ ከምኡ ይመስሎ እዩ፣ ደለዎ እዩ ድመስሎ። ሕጂ ነቲ ዘለዎ ዝመስሎ፣ ኣይ፣ ንስኻ፣ ቃል እውን የብልካን፣ ትጉረሮ እውን የብለን እሞ፣ ክትብሎ ቀዳማይ ድፍረት ትብዓት ክህልወካ። ሕጂ ንስኻትኩም ከም ኣርኣያ ኮይንኩምሲ ነቲ ዘይብሉስ የብልካን ክበሃል ክኽእል ሓደ። ንሱ ድማ ክሰምዕ ከሎስ ጽቡቕ ጥራይ ኢና ክንሰምዕ እንደሊ። ኣነ ኣይኽእልን እየ፣ ብሓቆም እዮም ማለት እዩ ኣሕዋተይ ክብል፣ ኣብዚኣ እንተንወሃድ እንተንረዳዳእ ወይ ክትቦ ከለኻ ሓሳብ ዝሰምዕ ልቢ ተድህልዎ ሰብ ከመይ ጥዑም ምኾነ። ግን ደሓን እናጸበቕናዮ፣ እናጸበቕናዮ ክንከይድና ንኽእሎ ኢና ንገብር። ኣሜን። ንሕና ንኽእሎ ንገብር። እቲ ዝሰምዕ ዘሎ ህዝቢ ድማ ሓቂ ብኸምኡ ይስማዕ። እንድሕር ዘይብሉ ኮይኑ የብሉን። ምናልባት ጽሒፉ ከምቲ ዓንተወይ ዝበልኩሞ ግጥሚ ጽሒፉ ዝህብ እዩ ክኸውን። ስለ ዝሃብኩምና ግዜ፣ ስለ ዝሃብኩና ምኽሪ እግዚኣብሔር ኣምላኽ ኣዝዩ ይባርኽኩም። Thank you.